الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم التناد. أما بعد، መጀመርያ ኣሰላሙ ዓለይኩም ወራሕመቱላሂ ወበረካቱ። እምበኣርከስ ናይ ሎማዓንቲ ኣርእስትና ዘካተል ፊጥር ዝብል እዩ። ዘካተል ፊጥር እንታይ ማለት እዩ? ዘካተል ፊጥር ማለት ሓደ ጸዋማይ ወርሓዊ ጾም ሮሞዳን ብዝግባእ ዛዚሙ ነዚ ዓቢ ዕድል እዚ ብምርካቡን ግቡኡ ብምምልኡን ተሓጒሱ ንረቢ እንኳዕ ኣስመርካለይ፣ ንዓኻ እቲ ዘይተኣደነ ሽኩሪ ይብጻሕካ ዝብል መልእኽቲ ዘመሓላልፍ ካባኻ ንመሳኪን ዝዕደል ዝብላዕ መግቢ እዩ። እዚ ዓይነት ዘካት እዚ ድማ ነቲ ኣብ ስያምካ ዝነበረ ጉድለታት ይሽፍነልካ፣ ብሰንኪ ጌጋታት ንዝቐምሰለ ስያምካ የጸብቖ፣ የሕውዮ። እዚ ዘካት ድማ ንኹሉ ናይ ሓደ መዓልትን ለይትን ምግቢ ዝውንን ሰብ፣ ዕድሚኡ ብዘየገድስ፣ ጾታ ብዘየገድስ ዝምልከት ጉዳይ። እዚ ድማ ሓደ ካብቲ ማሕበራዊ ዝምድናና ዘትርር ኮይኑ፣ ከምቲ ብሓባር ጼምና ብሓባር ከነፍጥር ዝኸኣልና፣ ሕጂ እውን እቶም ድኻታት ኣሕዋትና ምሳና ሓቢሮም ከማና ክበልዑን ክሰትዩን ብዒድ ክሕጎሱን ስለ ዝግባእ፣ ሓደ ካብቲ ዓቢ ሸዓኢር ወይ መለለዪ ናይ ሓድነትና እዩ። ብዛዕባ እዚ ጉዳይ እዚ፣ ማለት ብዛዕባ እዚ ርእስቲ እዚ፣ ብዛዕባ ዘካተል ፊጥር ማለት እዩ፣ መዓስ ኢና ነውጽእ፣ ክንደይ ኢና ነውጽእ፣ ንመን ከ ኢና ንዕድሎ፣ ሓውና ኣቡ ዓብድራሕማን ክገልጸልና እዩ። فليتفضل مشكورا. جزاك الله خيرا ኣቡ ሳልሕ። ዘካት ኣልፍጥር ከምቲ ሓውና ኣቡ ሳልሕ ዝዘከሮ ኮይኑ፣ ዘካት ኣብ ክልተ ይኽፈል፣ ዘካት ኣልማል፣ ዘካት ኣልፍጥር። እቲ ፍልልዮም፣ ዘካት ኣልማል እቲ ዓንዲ ሳልሳይ ሩክን ናይ እስልምና እዩ። ኣብቶም ሸሞንተ ረቢ ዝዘከሮም ኣብ ቁርኣን ከሪም ኣብኦም እዩ ዝዕደል። ዘካት ኣልፍጥር ኣብዞም ሸሞንተ ኣይኣትውን እዩ፣ ንምስኪን ጥራይ እዩ ዝወሃብ። እቲ ትርጉሙ ኣብ ቋንቋ ናይ ክልቲኦም ሓደ እዩ። እሱ ድማ ንጽህና፣ ዕብየትን በረካን ሰላሕን እዩ። ኣብ ዘካት ኣልማል ነቲ ገንዘብካ ይጥህሮ፣ የዕብዮ፣ በረካ ይገብረሉ፣ ይውስኽ። ኣብ ዘካት ኣልፍጥር ድማ ነታ ነፍስኻ ይጥህራ፣ ነቲ ጼምካዮ ከለኻ ዝገበርካዮ ዘንቢ የስልሖ ማለት እዩ። እታ ፊጥር ትብል ካበይ ተወሲዳ? ካብዛ ኣያ፣ فطرة الله التي فطر الناس عليها፣ ያዕኒ ፊጥር ነፍስ ማለት እዩ ይብሉ ዑለማእ። ዑለማእ ኣብቲ ተሰማምዕሉ፣ ኣብ ኢስጥላሕ ማለት እዩ፣ ተሰማምዕሉ ከፋልጥዎ ከለዉ ዘካት ኣልፍጥር ይብሉ፣ ግዴታዊ መሰል ዝተወሰነ ገንዘብ ንፍሉይ ጉጅለ ኣብ ፍሉይ ግዜ ርዳ ናይ ረቢ ንምብጻሕ፣ ንነፍስን ንገንዘብን ሕብረተሰብን ንምጽራይ እዩ ይብሉ። ግዴታ ዝኾነሉ መዓልቲ ኣብ ካልኣይ ዓመት ሂጅርያ ምስ ረመዳን እዩ። ሕጋውነቱ ብሓፈሻዊ ቁርኣንን ብንጹር ሓቀኛ ሱና ተረጋጊጹ። ካብ ቁርኣን ይብሉ ስዒድ ብን ሙሰይብ ወዑመር ብን ዓብድልዓዚዝ ረሒመሁሙላህ፣ قد أفلح من تزكى هي صدقة الفطر። ካብ ሱና ድማ عن ابن عمر رضي الله تعالى عنه قال فرض رسول الله صلى الله عليه وسلم زكاة الفطر صاعا من التمر أو صاعا من الشعير على العبد والحر والذكر والأنثى والصغير والكبير من المسلمين። ሽሩጥ ቅድሚ ኩነት ኣለዎ። ናይ ዘካት ኣልፍጥር ሰለስተ እዮም። ቀዳማይ እስልምና፣ ካልኣይ ኣብ ግዜኡ ክኸውን ኣለዎ፣ እሱ ድማ ካብ መወዳእታ ረመዳን ይጅምር። ሳልሳይ እቲ ዘውፅኦ ዘካት ልፊጥር፣ እቲ ዘውፅእ ዘካት ልፊጥር ንሓደ መዓልትን ለይትን ስንቂ ክህልዎ ኣለዎ። ሕክማ ናይ ዘካት ልፊጥር እንታይ እቲ ሕክማ ናይ ዘካት ልፊጥር? ሓደ ካብቲ ሕክማ ናይ ዘካት ልፊጥር ንፀዋማይ ንምፅራይ ካብ ሕማቕ ዘረባ፣ ካብ ሕማቕ ተግባር። يقول ابن عباس: قال رسول الله صلى الله عليه وسلم: فرض رسول الله صلى الله عليه وسلم زكاة الفطر طهرة للصائم من اللغو والرفث. ካልኣይ ድማ ካብቲ ሕክማ ናቱ ማለት እዩ፣ ንድኻታት ምህብታሞም ኣብቲ መዓልቲ ዒድ ሕቶ ከይሓቱ ምሕጋዞም፣ ሓጎስ ኣብ ውሽጦም ምእታው። እቲ ዒድ ምእንቲ ንኹሉ ክፋል ሕብረተሰብ ናይ ሓጎስ መዓልቲ ምእንቲ ክኸውን ማለት እዩ። ይብሉ ነቢና ዓለይሂ ሰላቱ ወሰላም፣ أغنوهم عن الطواف في هذا اليوم፣ ማለት ኣብዚ ዕለት እዚ ኣበረታትዕዎም ካብ ንዮን ነጆን ዝብሉ ሓገዝ ንምድላይ። ሓደ ዓሊም ይብል ረሒመሁላህ፣ ብመዓልቲ ዝሰርሑ እንተኾይኖም፣ መዓልታዊ ዝሰርሑ እንድሕር ኮይኖም፣ እቲ ደሞዞም መዓልታዊ እንድሕር ኮይኑ፣ እቲ ድኻ ሰለስተ መዓልቲ ናይ ዒድ ስራሕ የሎን፣ ይዕጾ። በዚ ምኽንያት ዘካት ልፊጥር ዝወሃቦ፣ በቲ ዝወሃቦ ዘካት ልፊጥር ይጥቀም። እዚ ድማ ሓደ ካብቲ ሕክማ፣ ካብቲ ጥበብ እዩ። ካብቶም ዑለማእ ወኪዕ ዝተባህለ ረሒመሁላህ ይብል፣ ዘካት ልፊጥር ንረመዳን ከም ስጁድ ሳህው ንሰላት እዩ። ስጁድ ሳህው ይኽሕስ፣ ይጽግን ጉድለት ናይ ሰላት። ከምኡ ድማ ዘካት ልፊጥር ትኽሕስ፣ ትጽግን ጉድለት ናይ ስያም። ተውፅኣሉ ግዜ እቲ ዝበለጸ ቅድሚ ሰብ ናብ ሰላት ምኻዶም እዩ። እቲ ፍቑድ ድማ ዒድ ብሓንቲ መዓልቲ ወይ ብኽልተ መዓልቲ እዩ። ኣብዚ ሓዲስ ነምፅኣ ዘለና ናይ እብኒ ዑመር ረዲየላሁ ዓንሁማ፣ فرض رسول الله صلى الله عليه وسلم زكاة الفطر صاعا من التمر أو صاعا من الشعير على العبد والحر والذكر والأنثى وذكر والأنثى والأنثى والصغير والكبير من المسلمين. ካብዚ ሓዲስ ዓብደላ ብን ዑመር ንርድኦ ንመን ግዴታ ከም ዝኾነ ንርዳእ፣ እንታይ ዓይነት ምግቢ ከም ዝወሃብ ድማ ንርዳእ ማለት እዩ። እቲ ግዴታ ንባርያን ንሑርን ንሰብኣይን ንሰበይትን ንንእሽተይን ንዓብይን ካብ እስላም። እቲ ዓይነት ምግቢ ተዘኪሩ ኣሎ። ካብዚ ወፃኢ ዝበልዑ እንተኾይኖም ይብሉ ዑለማእ፣ ከምቲ ብቲ ዓዲ ዝበልዕዎ ምግቢ ተውፅእ። መጠን ናይቲ ዘካት 3 ኪሎ ንሓደ ሰብ። ንመን ኢኻ ተውፅእ ዘካት ልፊጥር? ቀዳማይ ንነፍስኻ፣ ካልኣይ ነቶም ኣብ ትሕቴኻ ተመሓድሮም ባዕልኻ። ማለት ኣብዚ ድማ ይኣትዉ ከም ናይ ገዛ ሰራሕተኛ ኣብዚ እስኻ ተውፅኣሎም ማለት እዩ ዘካት ልፊጥር። ግን ገንዘብ እንተልይዎም ንነፍሶም እንተውፅኡ ዝበለፀ እዩ። ንመን ትወሃብ ዘካት ልፊጥር? ንመሳኪን ትወሃብ። እቲ ዘካት ልፊጥር ናትካ ኩሉ ንሓደ ምስኪን ወይ ንሓደ ቤተሰብ ክትህቦ ይከኣል እዩ። ግዜኡ ድማ ቅድሚ ሰላት ልዒድ ኢልና፣ ድሕሪ ሰላት ልዒድ እንተውፂእካዮ ይብሉ እብኒ ዑሰይሚን ረሒመሁሙላህ፣ ብምኽንያት እንተኾይኑ መዘንጊዒኻ ዘንቢ የብልካን ይቐድዮ፣ ዘንቢ የብሉን ይቐድዮ። ከም ሰላት يقول عليه الصلاة والسلام: من نام عن الصلاة أو نسيها فليصليها إذا ذكرها. ብዘይ ምኽንያት እንተኾይኑ ይብሉ ዑለማእ፣ ዘንቢ ኣለዎ፣ ቶባ ይብል፣ ይሃብ ንመስኪን። ንደገ ካብቲ ዓዲ ዘለኻዮ ንደገ ክትሰዶ ትኽእል ኢኻ፣ ንኣድላይነት ወይ ንርብሓ ኢልካ ክትሰድድ ትኽእል ኢኻ። ይከኣል እዩ ክትውክል ዘካት ልፊጥር፣ ኣክንድኻ ኮይኑ ዝገብረልካ ዘካት ልፊጥር ይህበልካ ማለት እዩ፣ ዘውፅኣልካ። ፍቱው እዩ ንቆልዓ ኣብ ከብዲ ኣዲኡ 4 ወርሒ ዝገበረ ከተውጽኣሉ ዘካተል ፊጥር። ዘካተል ፊጥር ብገንዘብ ምውጻእ ኣይፍቀድን እዩ ይብሉ ዑለማእ። وقال ابن قدامة رحمه الله ولا تجزئ القيمة لأنه عدول عن المنصوص ይብል። ምኽንያቱ ካብቲ መረትዖ ምዝንባል እዩ፣ በዚ ምኽንያት ኣይፍቀድን እዩ ይብል እብን ቁዳማ ረሒመሁላህ። والله أعلم، وصلى الله على نبينا محمد وعلى آله وصحبه أجمعين. الهلال واهتفي بالحب أهلا رمضان.